እዚ ድምፂ መድረኽ ኤርትራውያን መደብ መንእሰያት እዩ። መደብ መንእሰያት ሰሙናዊ ወትሪ ሓሙስ ብሰዓት 8 ምሸት ኣብ ሳተላይት ናይልሳት 11678 ሜጋሄርትዝ ኣብ ፖላራይዜሽን ቨርቲካል ዝፍኖ መደብ እዩ። መደብ መንእሰያት ኣብ ጉዳይ መንእሰያት ዘተኮረ፣ ነቲ ኤርትራዊ መንእሰይ ዝሓልፎ ዘሎ ኩነታት ዘንጸባርቕን ዲሞክራስያዊ ለውጢ ኣብ ኤርትራ ንምርግጋጽን ብግዱሳት ኤርትራውያን መንእሰያት ዝዳሎ መደብ እዩ። እዚ ድምፂ መድረኽ ኤርትራውያን መደብ መንእሰያት እዩ። ዝኸበርኩም ሰማዕትና፣ ኣብ ናይ ሎሚ 18 ሰነ 2015 ፈነወ መደብ መንእሰያት ድምፂ መድረኽ ፈለማ ዕለታዊ ዜና ምስ ኣቕረብና፣ ሓበሬታን መጠንቀቕታን ንሓተቲ ዕቑባን ኣወንታዊ ምላሽ ንዝረኸቡ ኤርትራውያንን ብዝብል ኣርእስቲ ብተጣበቕቲ ሰብኣዊ መሰላት ዜጋታት ዝቐረበ ናይ ምኽርን መጠንቀቕታን መልእኽቲ ክቐርብ እዩ። ብድሕሪ እዚ ወርሒ ሰነ ኣብ ኤርትራ ብዝብል ኣርእስቲ ዝተዳለወ ጽሑፍ ኣስመረት መድሃኔ ከተቕርቦ እያ። ካብኡ ብምቕጻል ንጸብጻብ መርማሪት ኮሚሽን ውድብ ሕቡራት ሃገራት ብምድጋፍ ኣብ ዋሽንግተን ዲሲን ጀኔቭን ንዝግበር ሰላማዊ ሰልፊ ኣመልኪትና ምስ ደለይቲ ፍትሒ ተቓለስቲ ዝገበርናዮ ዝርርብ ከነስዕበልኩም ኢና። ክሳብ ፍጻሜ መደብና ምሳና ክትጸንሑ ንዕድም። ሰናይ ምክትታል። ዝኸበርኩም ሰማዕትና፣ ንሎሚ ሓሙስ 18 ሰነ 2015 ዝተዳለወ ዜና እንሆ። ፈለማ ቀንዲ ርእስታቱ። ኤርትራውያን ደለይቲ ለውጢ ተቓለስቲ ኣብ ዲሲን ጀኔቭን ዝውድብዎ ዘለዉ ሰላማዊ ሰልፊ ብጽቡቕ ይሰላሰል ምህላው ተገሊጹ። ዝተፈላለያ ፓልቶካት ሩም ደለይቲ ፍትሒ ኣብ ዲሲን ጀኔቭን ክካየድ ተወጢኑ ንዘሎ ሰላማዊ ሰልፊ ንምዕዋት ሓቢረን ክሰርሓ ከም ዝጀመራ ተፈሊጡ። ቀንዲ ጠንቂ ምኽንያት ስደት ኤርትራውያን ስርዓተ ራዕዲ ምልካዊ ምሕደራ ምዃኑ ዘ ጋርዲያን ዝተባህለ ጋዜጣ ዓዲ እንግሊዝ ሓቢራ። ስርዓት ህግደፍ ብመርማሪት ኮሚሽን ውድብ ሕቡራት ሃገራት ንዝወፀ ጸብጻብ ንምፍሻል ንፕሮፌሰር ኣስመሮም ለገሰ ዲፕሎማስያዊ ዕማም ሂቡ ንወጻኢ ከም ዝለኣኾ ተፈሊጡ። ዝኸበርኩም ሰማዕትና፣ ኣርእስተ ዜና ክትከታተሉ ጸኒሕኩም፣ ዝርዝራቱ እንሆ። ኤርትራውያን ደለይቲ ለውጢ ተቓለስቲ ኣብ ዲሲን ጀኔቭን ዝውድብዎ ዘለዉ ሰላማዊ ሰልፊ ብጽቡቕ ይሰላሰል ምህላው ተገሊጹ። ኤርትራውያን ደለይቲ ለውጢ ተቓለስቲ ን19 ሰነ ኣብ ዋሽንግተን ዲሲ፣ ን26 ሰነ ኸዓ ኣብ ጀኔቭ ስዊዘርላንድ ብሓያል ኒሕን ናይ ቃልሲ መንፈስን ዝውድብዎ ዘለዉ ሰላማዊ ሰልፊ ብጽቡቕ ይሰላሰል ምህላው ወደብቲ ኣካላት ክልቲኡ ሰላማዊ ሰልፍታት ሓቢሮም። እዚ ንውፅኢት መርማሪት ኮሚሽን ውድብ ሕቡራት ሃገራት ብምድጋፍ ዝካየድ ዘሎ ሰላማዊ ሰልፊ፣ እቲ ንዓመታት ከነእውየሉ ዝጸናሕና ኣብ ህዝብና ዝወርድ ዘሎ ወፅዓን በደልን እንሆ ብመርማሪት ኮሚሽን ውድብ ሕቡራት ሃገራት ተረጋጊጹ ብምባል ማሕበረሰብ ዓለም ነዚ ዘስካሕክሕ ግህሰት እዚ ርእዩን ተገንዚቡን ኣብ ልዕሊ እዚ ህዝብን ሃገርን ዘብርስ ዘሎ ስርዓት ግቡእ መቕጻዕቲ ንኽብይን ንምዝኽኻር ምዃኑ ወደብቲ እቲ ሰልፊ ሓቢሮም። ኣብ ዝተፈላለየ ከተማታት ኤውሮጳን ሰሜን ኣሜሪካን ዝርከብ ደላይ ፍትሒ ህዝብና ኸዓ ነዚ ሰላማዊ ሰልፊ እዚ ንምዕዋት እቲ ዝኽእል ኣብ ዲሲን ጀኔቭን ብኣካል ተረኺቡ ድምፂ ከስምዕ ክቃረብ እንከሎ፣ እቲ ዘይክእል ከኣ ብንዋትን ሞራልን ልዑል ደገፉ ይገልጽ ምህላው ኣዳለውቲ እቲ ሰላማዊ ሰልፊ ይገልጹ። ብውፅኢት መርማሪት ኮሚሽን ዝተሰናበደ ስርዓት ህግደፍ ይድግፉን እዮም ንዝብሎም ጉሩሃት ሰዓብቱ ዳርጋ ገዛ ገዛ እናኣተወ ኣሜሪካን ምዕራብን ኣንጻርና ዓጢቖም እገዳ ከጽንዑልና ይሓስቡ ስለ ዘለዉ እገዳ ንኽንቃወም ንለዓል እናበለ ብሓሶት ብምድንጋር ነቲ መርማሪት ኮሚሽን ዝሃበቶ ጸብጻብ ክቃወም ላዕልን ታሕትን እኳ ይብል እንተሎ፣ ደጊም ኣበስኡን ሓጢኣቱን ናብ ማሕበረሰብ ዓለም ከም ዝተቓልዐ ደለይቲ ፍትሒ ተቓለስቲ ሓይልታት ኣረዲኦም። ዝተፈላለያ ፓልቶካት ሩም ደለይቲ ፍትሒ ኣብ ዲስን ጀነቭን ክካየድ ተወጢኑ ንዘሎ ሰላማዊ ሰልፊ ንምዕዋት ሓቢረን ክሰርሓ ከም ዝጀመራ ተፈሊጡ። ስመር ሩም፣ ፋራ ሩም፣ ተሻሞን ስመር ኣርባዕተን ዝተባህላ ዝተፈላለያ ፓልቶካት ሩም ንውሳኔ መርማሪት ኮሚሽን ውድብ ሕቡራት ሃገራት ብምድጋፍ ኣብ ዲስን ጀነቭን ክካየድ ተወጢኑ ንዘሎ ሰላማዊ ሰልፊ ንከዕውታ ሓቢረን ክሰርሓ ከም ዝጀመራ ተፈሊጡ። ደለይቲ ፍትሒ ተቓለስቲ ዜጋታት፣ እዚ ብፓልቶክ ሩም ዝተራእየ መንፈስ ሓባራዊ ስራሕ ንሓደ ዕላማ ኣዝዩ ከም ዘሐጎሶም ብምግላጽ፣ እቲ ክሳብ ሕጂ ቦኺሩ ዝጸንሐን ዘሎን ድኽመት ኣሕዊና፣ ዝተረፋ መራኸቢታት ደለይቲ ፍትሕን ተቓለስቲ ውድባትን ማሕበራትን ፍልልያተን ኣወንዚፈን፣ ንሓደ ዕላማ ኣብ ዝተሓተ ፕሮግራም ተረዳዲአን ተሰሪሐን ኣድማዒ ስራሕ ክሰርሓ ከም ዝኽእላ ዘለዎም ጽኑዕ እምነት ገሊጾም። ካብ ኤውሮጳን ኣሜሪካን ሓድነት ሓይሊ እዩ፣ ሓድነት ተስፋ እዩ። ብተበግሶ ሓባራዊ ዕማም ፓልቶካት ሩም ከኣ ሕቡናት ኢና ዝበሉ ተቓለስቲ ፍትሒ ዜጋታት፣ ሃገርናን ህዝብናን ኣብ ኣዝዩ ተኣፋፊ ደረጃ በጺሑ ብምህላዉ፣ ዝያዳ ልዕሊ ኩሉ እዋን ሎሚ ናይ ዕላማ ሓድነት ኣማዕቢልና ብሓባር ክንሰርሕ ይግባእ ኢሎም። ፓልቶካት ኤርትራውያን ደለይቲ ፍትሒ ንተቓለስቲ ዜጋታት ከካብ ዘለዎ ጂኦግራፊ ነንሓድሕዶም ንኽዝትዩን ንኽረዳድኡን ልዑል ኣበርክቶ ክገብራ ዝጸንሓን ዘለዋን ቴክኖሎጂ መራኸቢታት እየን። ቀንዲ ጠንቂ ምኽንያት ስደት ኤርትራውያን ስርዓተ ራዕዲ ምልካዊ ምሕደራ ምዃኑ ዘ ጋርዲያን ዝተባህለ ጋዜጣ ዓዲ እንግሊዝ ሓቢራ። ቀንዲ ጠንቂ ምኽንያት ስደት ኤርትራውያን ስርዓተ ራዕዲ ምልካዊ ምሕደራ ምዃኑ ብ10 ሰነ 2015 ተሓቲማ ዝወጸት ዘ ጋርዲያን ዝተባህለት ጋዜጣ ዓዲ እንግሊዝ ሓቢራ። እታ ኣብ ዓዲ እንግሊዝ እትሕተም ጋዜጣ፣ ሕብረት ኤውሮጳ ዋላ እኳ ኣብ ማእከላይ ባሕሪ ኤርትራውያን ስደተኛታት ኣብ ምድሓን ይዋሳእ እንተሎ፣ እቲ ቀንዲ ጠንቂ ስደት ኤርትራውያን ኮይኑ ዘሎ ኣብ ኣፍሪቃ ካብ ዘለዉ መለኽቲ ስርዓታት እቲ ዝኸፍአን ዝበኣሰን ስርዓት ኤርትራ ምዃኑ ብምሕባር፣ ሕብረት ኤውሮጳ ኣብ ክንዲ ነቲ ሳዕቤን ነቲ ቀንዲ ጠንቅን ሱሩን ስደት ንምፍታሕ ክሰርሕ ከም ዝግባእ ኣዘኻኺራ። ሕብረት ኤውሮጳ ኣብ ዝሓለፈ ዓመታት ኣብ ማእከላይ ባሕሪ ብዘጋጠመ ተደጋጋሚ ህልቂት ስደተኛታት ተደፋፊኡ፣ ካብ ኣፍሪቃን ማእከላይ ምብራቕን ዝስደዱ ሰባት ንምድሓን እኳ ይጽዕር እንተሎ፣ ጠንቂ ስደት ኤርትራውያን ግን ኣብ ሃገሮም ዘሎ ስርዓተ ራዕዲ ምዃኑ ኣቃሊዑ። እዛ ኣብ ምብራቕ ኣፍሪቃ እትርከብ ኣስታት 6 ሚልዮን ዝብዝሓ ኤርትራ፣ ሎሚ እታ ኣብ ዓለም ዝበዝሑ ስደተኛታት እተፍሪ ሃገር እያ ዝበለ ዜና ዘ ጋርዲያን፣ ኤርትራውያን ካብ ኲናት ሓድሕድ ዘይኮነ፣ ካብ ሕሱም መላኺ ሃገሮም ይነፍጹ ከም ዘለዉ ወሲኹ ኣብሪሁ። መርማሪ ኮሚሽን ውድብ ሕቡራት ሃገራት፣ ኣብ ኤርትራ ዝመርሕ ዘሎ ስርዓት ብዘይ ግቡእን ንቡርን ፍርዳዊ መስርሕ ከም ዝኣስር፣ ከም ዘሳቒ፣ ጨውዩ ከም ዝሸርብ፣ ናይ ግዜ ገደብ ብዘይብሉ ኣገልግሎት ጉልበት መንእሰያት ከም ዝምዝምዝ፣ መሰል እምነትን ብሕትውናን ከም ዘየኽብር፣ ኣካላውን ጾታውን ዓመጻት ዝውቱር ምዃኑ፣ ከምኡውን ርኡይ ርግጸተ ሕግን ግህሰት ፖለቲካዊ ናጽነትን ከም ዘሎ ምሕባሩ ብምጥቃስ፣ እቲ ስርዓት ኣብ ልዕሊ ዜጋታቱ ብዝተራቐቐ መገዲ ርኡይ ግህሰት ከም ዝፍጽም ኣቃሊዓ። ፕረዚደንት ኢሳያስ ን23 ዓመታት ብራዕድን ፍርሕን ዜጋታቱ እናረገጸ፣ ኤውሮጳዊ ሕብረት ክብርታቱ ኣብ ዋጋ ዕዳጋ ብምእታው ዓይኑ ዓሚቱ፣ ዋሕዚ ስደት ንምግታእ ብዝብል ሓሳብ ንስርዓት ኤርትራ ልዕሊ 300 ሚልዮን ኤውሮ ዝግመት ልምዓታዊ ሓገዝ ክህቦ ምውሳኑ፣ እቲ ዝወሃብ ሓገዝ ጸቕጢ ከትርር እምበር ከዝልቕ ከም ዘይክእል ዘ ጋርዲያን ሓቢራ። ጸብጻብ መርማሪት ኮሚሽን ውድብ ሕቡራት ሃገራት ንዘንበበ፣ ኣብ ኤርትራ ብልምዓታዊ ደገፍን ድጎማን ዋሕዚ ስደት ክግታእ ከም ዘይክእል ክርዳእ ይኽእል እዩ ዝበለት ዜና፣ ሕብረት ኤውሮጳ ኣብ ክንዲ ብሰናይ ድሌትን ትምኒትን ብርትዕን ክውንነትን ክሓስብ ከም ዝግባእ፣ ካብኡ ሓሊፉ እውን ነቲ ኣብ ኤርትራ ገበናት ኣንጻር ሰብኣውነት ተፈጺሙ ክኸውን ይኽእል እዩ ዝብል ገምጋም ደጊሙ ክሪኦን ክሓስበሉን ከም ዘለዎ ኣተሓሳሲባ። ብተወሳኺ ሕብረት ኤውሮጳ ኮነ መንግስቲ እንግሊዝ ንኤርትራውያን ስደተኛታት ከም ናይ ቁጠባ ስዱዳት ብምቑጻር ካብ ፖለቲካዊ ዕቑባ ከግሎም ምፍታኑ ንክውንነት ዘይምርዳእ ምዃኑ ዘረድአት ዜና፣ እዞም ብራዕዲ ካብ ዝመርሕ ገባትን መላኽን መንግስቲ ሃዲሞም ዝስደዱ ዘለዉ ኤርትራውያን ዜጋታት ግቡእ ሰብኣዊ ቆላሕታ ክወሃቦም ኣዘኻኺራ። ስርዓት ህግደፍ ብመርማሪት ኮሚሽን ውድብ ሕቡራት ሃገራት ንዝወጸ ጸብጻብ ንምፍሻል ንፕሮፌሰር ኣስመሮም ለገሰ ዲፕሎማስያዊ ዕማም ሂቡ ንወጻኢ ከም ዝለኣኾ ተፈሊጡ። ስርዓት ህግደፍ ብመርማሪት ኮሚሽን ውድብ ሕቡራት ሃገራት ንዝወጸ ጸብጻብ ንምፍሻል ንፕሮፌሰር ኣስመሮም ለገሰ ምስ መንግስታትን ዘይመንግስታውያን ማሕበራትን ከምኡ እውን ተጣበቕቲ ሰብኣዊ መሰላትን ክዘራረብን ኣንጻርቲ ብመርማሪት ኮሚሽን ዝወጸ ጸብጻብ ክምጉትን ዲፕሎማስያዊ ዕማም ሂቡ ንወጻኢ ከም ዝለኣኾ ምንጭታትና ሓቢሮም። ፕሮፌሰር ኣስመሮም ለገሰ ኣብ እዋን ኲናት ዶባት ኢትዮ ኤርትራ ካብ ኢትዮጵያ ንዝተሰጉ ኤርትራውያን ዜጋታት ብዛዕባ ሰብኣዊ መሰላቶም ንምጥባቕ ዜጋታት ንሰላም እትብል ዘይመንግስታዊ ትካል ኣቑሙ ምስ ብጾቱ ክሰርሕ እኳ እንተፈተነ፣ እቲ ብሕታዊ ትካላት ክዓብያን ክዕምብባን ዘየፍቅድ ፕረዚደንት ህግደፍ ነታ ትካል ብምድስካል ነተን ናይ ስራሕ መኪናታት ከም ዝሃገረን ዝዝከር እዩ። እዚ ንባዕሉ ውልቃዊ መሰላቱ ተጋሂሱ ፕረዚደንት ኢሳያስ መገማድሒ እናበለ ዘናሽዎን ዘስተናዕቖን ፕሮፌሰር ኣስመሮም ኣብ መጽሔት ሕድሪ ምስ ሚኒስተር ፍትሒ ወይዘሮ ፎዝያ ሃሽም፣ ምስ ሓላፊ ሃገራዊ ድሕነት ብሪጋዴር ጀኔራል ኣብርሃ ካሳ፣ ከምኡ እውን ሕጂ ሚኒስተር ዜና ኮይኑ ምስ ዘሎ ኣባል ቤት ጽሕፈት ፕረዚደንት ነበር የማነ ቻርሊ ኣብ ዝገበሮ ሓባራዊ ዘተ፣ ኣብ ኤርትራ ልዕልና ሕጊ ክትግበር ዝመጎተን ብመርገጺኡን ኣኽብሮቱን ተፈላጥነት ዝነበሮ ምሁር እዩ። ይኹን እምበር ኣብዚ እዋንዚ ሕልንኡ ኣብ ዘይኣምነሉ ጉዳይ ኣፈኛን መጓትን ምልኪ ኮይኑ ዲፕሎማስያዊ ስራሕ ክሰርሕ ፈቓደኛ ብምዃኑ ብህዝቢ ንዝነበሮ ክብርን ስምን ኣብ ዋጋ ዕዳጋ የእትዎ ከም ዘሎ ምንጭታትና ኣረዲኦም። ዝኸበርኩም ሰማዕትና፣ እዚ ክትከታተልዎ ዝጸናሕኩም ንሎሚ ዝተዳለወ ዜና እዩ ነይሩ። ምስ ዝተረፈ መደባትና ንሓድገኩም። ሰናይ ምክትታል። ሓበሬታን መጠንቀቕታን ንሓተቲ ዑቕባን ኣወንታዊ ምላሽ ንዝረኸቡን ኤርትራውያን። ኣብዚ ቅንያት እዚ ተደጋጊሙ ከም እተገልጸ፣ ምልካዊ ስርዓት ህግደፍ ንሓደ ሓደ ኤርትራውያን ሓተቲ ዑቕባ ነዚ መርማሪ ኮሚሽን ውድብ ሕቡራት ሃገራት ኣብ ኤርትራ ርኡይ ሰብኣዊ ግህሰት ከም ዘሎ ዝምስክር ዘቕረቦ ጸብጻብ ንምቅዋም፣ ንማሕበረሰብ ዓለም በጃኹም እገዳ ኣለዩልና ኢልና ክንጠርዕ ኢና ኢሉ ብምምኽናይ፣ ንሃገሮምን ህዝቦምን ዝድግፉ ዘለዉ ንዝመስሎም ሓደ ሓደ ግሩሃት ኤርትራውያን ብምጉስጓስ፣ ኣብቲ ን22 ሰነ ኣብ ጀኔቫ ስዊዘርላንድ ኣብ ዝግበር ሰላማዊ ሰልፊ ንኽሳተፉ ይደፋፍኦም ኣሎ። ይኹን እምበር፣ እቲ ሓቂ ንሱ ኣይኮነን። እቲ ኣብዚ ዝተጠቕሰ ዕለት ኣብ ጀኔቫ ክግበር ተወጢኑ ዘሎ ሰላማዊ ሰልፊ፣ ነቲ ባይቶ ሰብኣዊ መሰላት ውድብ ሕቡራት ሃገራት ድሕሪ ናይ ሓደ ዓመት ዓሚቕ መጽናዕቲ፣ ብስርዓት ህግደፍ ካብ ዝተበደሉን ዝተወጽዑን ኣማኢት ግዳያት ምልኪ ዜጋታትና ብዝረኸብዎ ቃለ ምስክርነት፣ ኣብ ኤርትራ ገበናት ሰብኣዊ መሰላት ተፈጺሙ ክኸውን ይኽእል እዩ ክብል ንዝበጽሖ መደምደምታ ብምቅዋም፣ ንመራሒ ምልኪ ኢሳያስ ንምድሓን ዝግበር ዘሎ ወፈራ እዩ። ስለዚ ኩላትኩም ኣብ ኤርትራ ሰብኣዊ ግህሰት ኣጋጢሙና ዝበልኩም ሓተቲ ዑቕባን ፖለቲካዊ ዑቕባ ዝተዋህበኩም ኤርትራውያን፣ ኣብዚ ዝጥቀስ ዘሎ ሰላማዊ ሰልፊ ምስታፍ ማለት እቲ ዝተዋህበና ናይ ዑቕባ መሰል ኣደናጊርና ኢና ረኺብናዮ፣ ኣብ ኤርትራ ጸገም የብልናን ኢልኩም ትምስክሩ ከም ዘለኹም ክትዝክሩ ይግባእ። ኣብዚ ጉዳይ እዚ ንጹር መረዳእታ መታን ክህልወኩም፣ ሕቶ ዑቕባ እንታይ ማለት ምዃኑን ኤርትራውያን ስለምንታይ ዑቕባ ይፍቀዶም ከም ዘሎን ምርዳእ ኣገዳሲ እዩ። ኣብ ዝኾነ ይኹን ሃገር ፖለቲካዊ ዑቕባ ክወሃቦ ዘመልከተ ዝኾነ ይኹን ሓታቲ ዑቕባ፣ መጀመርታ እቲ ኣብ ሃገረይ ኣጋጢሙኒ ዝብሎ በደላት ኣብ ልዕሊ ኣመልካቲ ናይ ብሓቂ ተፈጺሙ ምዃኑን ዘይምዃኑን ምስ ተረጋገጸን ምስ ተነጸረን፣ ከምኡ እውን መንግስቲ ሃገሩ ሰብኣዊ መሰላት የኽብር ድዩ ኣየኽብርን ተጸኒዑን ተመምዩን እዩ መሰል ዑቕባ ዝፍቀዶ ወይ ጉዳዩ ዝንጸግ። ኣብ ዝሓለፈ ዓመታት እምበኣር፣ ንኤርትራውያን ስደተኛታት ዑቕባ ክወሃብ ዝጸንሐ፣ እዚ ኣብ ሃገርና ዘሎ ስርዓት መሰል ዜጋታቱ ዝግህስ ዓማጺ፣ ንዜጋታቱ ኣብ ቃሕ ዝበሎ ግዜ ኣሲሩ፣ ብዘይ ዝኾነ ይኹን ሕጋውን ንቡር መስርሕ ፍርድን ዝሸርብ፣ ንዜጋታት ብሓደራ ዝኣስር፣ ኣሲሩ ብኡ ኣቢሉ ሰባት ዝርስዕ፣ ውልቃዊ መሰል እምነትን ኣምልኾን ዘየፍቅድ፣ ንጳጳስ ኦርቶዶክሳዊት ቤተ ክርስቲያን ኮነ ንፓስተራት ጴንጠቆስጠን ኣመንቲ ዜጋታትን ብዘይ ፍትሒ ንዓመታት ኣሲሩ ዘማስን፣ ናይ ግዜ ገደብ ብዘይብሉ ግዱድ ዕስክርናን ባርነትን ዕድመ መንእሰያት ሃገር ንኸንቱ ዘባኽን፣ ብጉዕዙይ ምሕደራን ብልሽውናን ክብርታት ሃገር ዘራኽስ፣ ኣካላውን ጾታውን ግህሰት ዝፍጸመሉ መዳጎኒ መዓስከራት ዝሃንጽ፣ ምሕደራ ምልኪ መሪርዎም ካብ ሃገር ንኽወጹ ዝፍትኑ መንእሰያት ኣብ ዶባት ዝርሽን፣ ንወለድን ስድራ ቤታትን እቶም ምሕደርኡ ፈንፊኖም ጠንጢኖምዎ ዝኸዱ መንእሰያት 50,000 ናቕፋ ዝቐጽዕ፣ ዘጉባዕብዕ፣ ዝኣስር፣ ዝቕፍድ በደላቱ እሞ ከመይ ጌርካ ጸብጺብካ ክውዳእ እዩ? ተጣበቕቲ ሰብኣዊ መሰላት፣ ማሕበራትን ውልቀ ሰባትን ነዚ ኣብ ኤርትራ ዝተፈጸመ ግህሰት ብቐጻሊ ከቃልዕዎን ክዛረብሉን ስለ ዝጸንሑ እዩ ስርዓት ኤርትራ ብኣህጉራዊ ሕጊ ዘይቅየድ መላኽን ገባትን ምዃኑ ምስ ተቓልዐ እዩ ሕቶ ዑቕባ ኤርትራውያን ተፈቒዱ። ስለዚ እዞም ሕጂ ስርዓት ህግደፍ ኣብ ዝውድቦ ዘሎ ሰላማዊ ሰልፊ ክትሳተፉ ትደናደኑ ዘለኹም ሓተቲ ዑቕባን መሰል ዑቕባ እተፈቕደኩምን ዜጋታት ኤርትራ፣ ኣብ ኤርትራ እዚ ክዝርዘር ዝጸንሐ ግህሰት ሰብኣዊ መሰላት የለን ኢልኩም ትምስክሩ ከም ዘለኹም ክትፈልጡ ይግባእ። እዚ ሕጂ ህግደፍ ኣብ ጀኔቫ ከካይዶ ዝሸባሸብ ዘሎ ሰላማዊ ሰልፊ፣ ንጸብጻብ መርማሪት ኮሚሽን ውድብ ሕቡራት ሃገራት ንምቅዋም ዝካየድ ዘሎ ሰላማዊ ሰልፊ ምዃኑ ከተስተውዕሉ ኣለኩም። እቲ ንዓመት መመላእታ ዓሚቕ መጽናዕቲ ድሕሪ ምክያድ፣ መሰል ሓተቲ ዑቕባ ኤርትራውያን ይተሓሎ ዝበለ መርማሪ ኮሚሽን፣ ንዕኡ ምቅዋም ማለት ነቲ ዝተዋህበካ መሰል ዑቕባ ብገዛእ ፍቓድካ ምንጻግ ማለት እዩ። ዑቕባ ተዋሂቡካ እንተኾይኑ እውን፣ እቲ ዝተዋህበካ ዑቕባ ብምድንጋርን ሓሶትን ከም ዝረኸብካዮ ምእማን ማለት እዩ። ስለዚ ሕጊ ሕቶ ዑቕባ ብዝእዝዞ መሰረት ከኣ፣ ዑቕባ ተዋሂቡካ እንተኾይኑ እውን፣ እቲ ዝተዋህበካ ዑቕባ ብምድንጋርን ሓሶትን ከም ዝረኸብካዮ ምእማን ማለት እዩ። ስለዚ ሕጊ ሕቶ ዑቕባ ብዝእዝዞ መሰረት፣ እቲ ብሓሶትን ምድንጋርን ዝተረኸበ ወረቐት ክሰሓብን ፍቓድካ ክትሕደግን ትኽእል ኢኻ ማለት እዩ። ምስ መንግስትኻ ጸገም እንተዘይብልካ፣ ወረቐትካ ተሓዲግካ ንዓድኻ ክትምለስ ትኽእል ኢኻ ማለት እዩ። ስለዚ እዚ ሕጋዊ ኩነታትን መስርሕን ሕቶ ዑቕባ እናተነግሮ፣ ነዚ ዝወሃብ ዘሎ ምኽርን ሓበሬታን ነጺጉ፣ ንስርዓት ህግደፍ ደጊፉ ኣብ ሰላማዊ ሰልፊ ዝሳተፍ እንተልዩ፣ ናይ ጉዳዩ ተሓታቲ ባዕሉ ምዃኑ ክርዳእ ይግባእ። ምርጫይ ምስ መላኽን ገሃሲ መሰላትን ስርዓት ህግደፍ እዩ ዝብል እንተልዩ ኸኣ፣ ከም ተጣበቕቲ ሰብኣዊ መሰላት ዜጋታት ሕርያኡ ከነተግብርን ከም ምርጭኡ ወረቐት ፍቓዱ ንኸይረክብ ኮነ ረኺቡ እንተነይሩ እውን ወረቐት ፍቓዱ ንኽስረዝ ተሪር ስጉምቲ ክንወስድ ከም ዝኾንና ኣቐዲምና ነጠንቅቕ። እቲ ጉዳይ ወረቐት ፈቓድ ምሃብን ምኽልካልን ወይ ፈቓድ ምርካብን ተዋሂቡካ ዝጸንሐ ፈቓድ ምስራዝን ጥራሕ ኣይኮነን። ኪንኡ ዝኸይድ ሕጋዊ ተሓታትነትን ሳዕቤንን ከም ዘለዎ እውን ምግንዛብ የድሊ። ብምትላልን ምድንጋርን ሕቶ ዕቑባ ዘቕረበን ፈቓድ ዕቑባ ዝረኸበን እውን ብዝፈጸሞ ናይ ምድንጋር ተግባር ተሓታቲ እዩ። ብፍላይ ሃገራት ሕብረት ኤውሮጳ ብዋሕዚ ስደተኛታት ኣዕለቕሊቕና ኣብ ዝብላሉ ዘለዋ እዋን፣ ከምዚ ዝጥቀስ ዘሎ ናይ ምድንጋር ጠባያት ንዘርእዩ ሓተቲ ዕቑባን ወረቐት ዝረኸቡን ተሪር ስጉምቲ ንምውሳድ ድሕር ከም ዘይብላ ምዝኽኻር ኣገዳሲ እዩ። ነዚ ንምትግባር ከኣ ኣብ ዝተፈላለያ ሃገራት ዝርከቡ ደለይቲ ፍትሒ ምስ ክፍሊ ኢሚግሬሽን ናይተን ሃገራት ብምትሕብባር ኩሉ ኣድላዪ ዘበለ ናይ ስነዳን ምክትታልን መስርሕ ጀሚሮም ነቲ ጉዳይ ብጥብቂ ይከታተልዎ ምህላዎም ምፍላጥ ኣገዳሲ እዩ። ስለዚ ኩላትኩም ሓተቲ ዕቑባን መንግስቲ ኤርትራ ሰብኣዊ መሰለይ ግሂሱኒ ኢልኩም ፍቓድ ዝወሰድኩምን ሕቶ ዕቑባ ዘቕረብኩምን ዜጋታት፣ ካብ ኩሉ እቲ ስርዓት ህግደፍ ዝውድቦ ሰላማዊ ሰልፍታት ኮነ ምልካዊ መሓውራቱ ዘደልድለሉ ዳሳት ምልክን ዳንኬራን ነብስኹም ከተግልሉ ትሕተቱ ኣለኹም። ድሕሪ እዚ ሕውነታውን ሓላፍነታውን ምኽርን ሓበሬታን፣ እቲ ዝተርፍ ምርጫ ብሕጋዊ ተግባር ምጽብጻብ ጥራሕ ምዃኑ ኣጥቢቕና ንሕብር። ኤርትራውያን ተጣበቕቲ ሰብኣዊ መሰላት። ሃገረይ ዝበለ ተዘኪሩ ነብር። ሃገረይ ዝበለ ተዘኪሩ ነብር። ሓወልቲ ገዲፉ ኣብ ገነት ይሰፍር። ዓደየ፣ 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 ናይ ዓለም ፀሓይ። ኣደራዕ በልዮ እንጀራ ወፃኢ። ኣደራዕ በልዮ እንጀራ ወፃኢ። እንተሎ ተንስኢ ነብስኺ እውን ርድኢ። ቅድሚ ኩሉ ነገር ቋንቋኺ ኣጽንዒ፣ ዓደይ ሸዊት ለምለም። ዓደየ፣ ዓደየ፣ ዓደይ ሸዊት ለምለም፣ ግዜ ኮይኑ እምበሪ ነብሳ ዶ ትጥለም፣ ዓደይ ሸዊት ለምለም። ዓደየ፣ ዓደየ፣ ዓደይ ሸዊት ለምለም፣ ግዜ ኮይኑ እምበሪ ነብሳ ዶ ትጥለም፣ ዓደይ ሸዊት ለምለም። እንኳይ በዚ ሎሚ ሰውራኺ ተኺልኪ፣ እንኳይ በዚ ሎሚ ሰውራኺ ተኺልኪ፣ ሓይሽ ክትመኽሪ ምእንቲ ደቅኺ። ኣየ ናይ ትረስዒ ዓደይ ሓደራኺ፣ ዓደይ ሸዊት ለምለም። ነጻነት፣ ነጻነት፣ ብርሃን ናይ ባርነት። ነጻነት፣ ነጻነት፣ ብርሃን ናይ ባርነት። ኤሪትርያ ዓደይ ባይቶ ምሰቆመ። ዓደየ፣ ዓደይ ሸዊት ለምለም፣ ግዜ ኮይኑ እምበሪ ንኻዶ ትጥለም፣ ዓደይ ሸዊት ለምለም። ከምቲ ኣብ 50ታት ዝተገብረ ጸሊም ዕዳጋ፣ መሬት ኣይሽየጥን እዩ ብሕሱር ዋጋ፣ ኣየፍቅድን ከኣ ኤርትራዊ ዜጋ። መደብ ዋጋ ይብሉን ተመንዚዕካ ንእዲ፣ ኣይኣኽለናን ይበሎም ጎደሎ መኣዲ። ባይበል ብብረት ኣንጻር ግጉይ ፍርዲ። ለዋህ ኤሪትራዊ ዘረባ ይስምዓኒ፣ ዓፍራ ከይትረግጽ መሲሉካ እምኒ። ኣነ እንተበላዕኩ እንታይ ከዓብሰለይ? ጽቡቕ ተኸዲነ መዓስ ኣምሒሩለይ? እንተደቀስኩ መዓስ ይወግሓለይ? ንኤሪትርያ እዩ ዝሓስብ ኣእምሮይ፣ ዓደይ ሸዊት ለምለም። ስራሕ ንዝደሊ ሰስርሑ ሃብዮ፣ ስራሕ ንዝደሊ ሰስርሑ ሃብዮ፣ ፍትሒ ንዝደሊ ኣይተጸብዮ። ዓደይ ካብ ወለድኪ ንመን ክትብዮ? ዓደይ ሸዊት ለምለም። ዓደየ፣ ዓደየ፣ ዓደይ ሸዊት ለምለም፣ ግዜ ኮይኑ እምበሪ ንኻዶ ትጥለም፣ ዓደይ ሸዊት ለምለም። ዓደየ፣ ዓደየ፣ ዓደይ ሸዊት ለምለም፣ ግዜ ኮይኑ እምበሪ ንኻዶ ትጥለም፣ ዓደይ ሸዊት ለምለም። ዓደየ፣ ዓደየ፣ ዓደይ ሸዊት ለምለም፣ ግዜ ኮይኑ እምበሪ ንኻዶ ትጥለም፣ ዓደይ ሸዊት ለምለም። ዓደየ፣ ዓደየ፣ ዓደይ ሸዊት ለምለም፣ ግዜ ኮይኑ እምበሪ ንኻዶ ትጥለም፣ ዓደይ ሸዊት ለምለም። ኣነ እንተበላዕኩ እንታይ ከዓብሰለይ? ጽቡቕ ተኸዲነ መዓስ ኣምሒሩለይ? እንተደቀስኩ መዓስ ይወግሓለይ? ንኤሪትርያ እዩ ዝሓስብ ኣእምሮይ፣ ዓደይ ሸዊት ለምለም። ስራሕ ንዝደሊ ሰስርሑ ሃብዮ፣ ስራሕ ንዝደሊ ሰስርሑ ሃብዮ፣ ፍትሒ ንዝደሊ ኣይተጸብዮ። ዓደይ ካብ ወለድኪ ንመን ክትብዮ? ዓደይ ሸዊት ለምለም። ወርሒ ሰነ ኣብ ኤርትራ። ኣዋርሕ መግለጺ ወቕትን መጸባጸቢ ግዜን እኳ እንተኾና፣ ዝኽሪ ዕለተ ፍጻመ እውን ስለ ዝኾና፣ ነፍሲ ወከፍ ወርሒ ነናታ ዝኽሪ ኣለዋ። ወርሒ ሰነ ኸኣ ኣብ ኤርትራና ፍሉይ ዝኽርን ሓበንን ኣለዋ። ህዝብና ኣብዛ ወርሒ እዚኣ እዩ ነቶም ኣሚኖም ዘይጠለሙ ዓንዲ ህላዌና ዝኾኑ ጀጋኑ ሰማእታትና ዝዝክረላ። እዛ ወርሒ እዚኣ ነቶም በጃና ዝሓለፉ ሓበንናን ክብርናን ዝኾኑ ጀጋኑ ሰማእታትና ደኒንና ንዝክረላ ወርሒ እያ። ስለ ዝኾነ ኣብዛ ወርሒ እዚኣ ነቶም ክቡር ህይወቶም በጅዮም ምእንታና ክብሉ ዝሓለፉ ሰንደቕናን ክብረትን ዝኾኑ ጀጋኑና እናዘከርና ነቲ ንሳቶም ዝወደቕሉ ክቡር ዕላማን ራእን ከነተግብር ቃል ኪዳንና ነሐድሰላ ወርሒ እያ። ኩላትና ንከታተሎ ከም ዘለና ኣብዚ ወርሒ እዚ ባይቶ ሰብኣዊ መሰላት ውድብ ሕቡራት ሃገራት ዝመዘዞ መርማሪ ኮሚሽን ድሕሪ ናይ ሓደ ዓመት ዓሚቕ መጽናዕቲ ሶኒ 8 ሰነ 2015 ኣብ ኤርትራ ርኡይ ግህሰት ሰብኣዊ መሰላት ከም እተፈጸመ ገሊጹ ኣሎ። ድሕሪ እዚ መግለጺ ኸኣ ስርዓት ህግደፍ ተግባራቱ ስለ ዝተቐልዐ ዝሕዞን ዝጭብጦን ጠፊእዎ ኣበስኡን ክፉእን ክሓብእ ከም ኣመሉ ተጻብኦ ጸላእቲ እዩ እናበለ ከም መኻኒ ሓጢኣቱ ናብ እንግድዓ ካልኦት ክድርብዮ ሒኽ ይብል ኣሎ። ሕሉፍ ሓሊፉ ኸኣ ደገፍተዮም ንዝብሎም የዋሃትን ግሩሃትን ዜጋታት ብውልቃዊ ጉዳዮምን ሽግሮምን እናመኻነየ እገዳ ኣልዕሉልና ክንብል ኢና ኢሉ ብምድንጋር ኣኣብ ዝነብሩሉ ሃገራት ሰላማዊ ሰልፊ ክውድቡን ኣብ ጀኔቫ ስዊዘርላንድ ን22 ሰነ ኣብ ዝካየድ ሰላማዊ ሰልፊ ኣንጻር ውሳነ እቲ ኮሚሽን ድምጾም ከስምዑ የጓሳጉስ ኣሎ። ኣብዚ ሰማእታትና ንዝክረሉን ሕድርን ራእን ሰማእታት ከነሕድስ ቃል ኪዳን እንኣትወሉን ወርሒ ሰነ እቲ ሕድርን መብጽዓን ሰማእታት ጠሊሙ ህዝብን ሃገርን ዝርምስ ዘሎ ምልካዊ ስርዓት ህግደፍ ዕድመ ስልጣኑ ንምንዋሕ ፋሕተርተር ክብል ምርኣይ ዘገርም ኣይኮነን። ንሕና እዞም ግዳያት ምልካዊ ስርዓቱን ምሕደርኡን ኮይንና ዘሎና ደለይቲ ፍትሒ ተቓለስቲ ሓይልታት ግን መሸንቆኣ ምልኪ ንምጽባብ ብስም ሰማእታትና ዘሰክሙና ሕድርን ዕዮ ገዛና ክንዓዮ ኣሎና። ስለዚ ዝኸበርኩም ሰብ ሕድርን ኪዳንን ዜጋታት ኤርትራ፣ ኩላትና ደቂ ሕድሪ ኣሕዋት ሰነና ክንዝክር፣ ናጽነትናን ሰብኣዊ ክብርናን ንምጉንጻፍ በጃ ዝሓለፉ ቀያሕትን ብሉጻትን ሰማእታታትና እዮም ዝረኣዩና እሞ፣ ኣብቲ ን30 ዓመታት ዘካየድናዮ መሪር ቃልሲ ኣደ ሓደ ሓደ እያ ስኢና፣ ኣደ ክልተ ክልተ ወፍያ፣ ኣደ ሰለስተ ሰለስተ ረኪባ፣ ኣደ ኣርባዕተ፣ ኣደ ሓሙሽተ፣ ከከም ዕጫኣን ጽሑፍተኣን ረዚን ዋጋ ከፊላ እያ። ምድሪ ኤርትራ እምበኣር፣ ኩርባኣን ሩባኣን ስንጭሮኣን፣ ባሕራን ቀላያታን፣ ሰማያታ እውን ከይተረፈ ሰማእታት ኤርትራ፣ ኣሕዋተይ ኣሕዋትኩም፣ ኣቦታተይ ኣቦታትኩም፣ ኣሓተይ ኣሓትኩም፣ ኣዴታተይ ኣዴታትኩም፣ በጃ ህዝብና ተሰዊኦም እዮም። ስለዚ ኢና ኸኣ ሰማእታትና እናኽንዝክር ከም ዜጋታት ኤርትራ ብፍቕሪ ንሰግድ። እዚ ታሪኻዊ ወርሕን እዋንን እዚ ኮይኑ ከብቅዕ ግን፣ ወጽዓን ሕሰምን ኤርትራውያን ዘይንታዮም፣ ወይ ኣብ ሃገር ቤትን ንብረትን ስለ ዘለዎም፣ ወይ ዓድን ሃገርን ክበጽሑ ስለ ዝደልዩ፣ መንእሰያትና ኣብ ሲናይን ባሕርን እናጠፍኡ፣ ህዝብና እናተበተነ፣ ሃገርና እናዓነወት፣ ምስ ስርዓት ህግደፍ ወጊኖም ኣብ ዳስ ጥፍኣት ከሳስዩ ዝሸባሸቡ ዘለዉ፣ ብስም ሰማእታት ኤርትራ ኢዶምን እግሮምን ክእክቡ ንምሕጸኖም። እቶም ኣብዚ ክቡር ታሪኻዊ ወቕቲ ምልኪ ንምምካት ኣብ ዋሽንግተን ዲሲን ጀኔቫን ድምጾም ድምጺ ውጽዓት፣ ድምጽቶም ኣብ ፈቐዶ ኣብያተ ማእሰርቲ ተዳጊኖም ዘለዉ ዜጋታት፣ ብስም እተን ኣብ ሰሃራን ባሕርን ዕምባባ ደቀን ዝሰኣና፣ ብምልካዊ ስርዓት ዳግም ክነብዓ ዝተፈርዳ ኣዴታት ኤርትራ፣ ብስም እቲ ብምሕደራ ምልኪ ኣፉ ተዓቢሱ ዘሎ ውጹዕ ህዝብና ዓወት ንምነየሎም። በዚ ኣጋጣሚ ኸኣ፣ መድረኽ ንሃገራዊ ዘተ ንኹሎም እቶም ኣብዚ ታሪኻዊ ፍጻመ ዝሳተፉ ዘለዉ ደለይቲ ፍትሒ፣ ተቓለስቲ ዜጋታት፣ ወደብትን ተሳተፍትን ልዑል ደገፍ ይገልጽ። ዘለኣለማዊ ዝኽሪ ንሰማእታትና፣ ዓወት ንውጹዕ ህዝብና፣ ዓወትና ናይ ግድን እዩ። ይኣኽለካ ተረታዕ ብሕጊ ይኣኽለካ፣ ይኣኽለካ ውቅያኖስ ሃብቲ ይኣኽለካ። ብላሎ ማዕበል ውፅዓት ኣይትዝረጎ ቤትና፣ ቤትና። ይብል ኣሎ ድምፂ ውፅዓት ኣይትጠምት ቤትና፣ ቤትና። ሕራይ፣ ዝኸበርካ ሓው በረኸት ዑቕበ ካብ ኣትላንታ ጆርጅያ፣ ብኣጋጣሚ ናይዚ ኣብ ከተማ ዋሽንግተን ዲሲ ከምኡ እውን ኣብ ጀኔቭ ዝካየድ ዘሎ ሰላማዊ ሰልፊ እየ ዝድውለልካ ዘለኹ። ከምቲ ትፈልጡ ኣብዚ ቀረባ ግዜ ኮሚሽን ኦፍ ኢንኳየሪ ወይ ከዓ መርማሪት ኮሚሽን ብውድብ ሕቡራት ሃገራት ዝተመዘዘ ናይ ኤርትራ ግህሰት ሰብኣዊ መሰላት ከጽንዕ ሓደ ሪፖርት ኣቕሪቡ ኣሎ እሞ፣ ድሕሪ እዚ ሪፖርት ምናልባት ከም ዝሰማዕክዎ ኣብ ኣሜሪካ እትነብሩ ኤርትራውያን ዜጋታት ኣብ ዋሽንግተን ዲሲ ንዕለት 19 ሰነ ሰላማዊ ሰልፊ ክትገብሩ ኣብ ምቅርራብ ከም ዘለኹም ሰሚዐ። ከመይ ኣሎ ምቅርራብኩም ብኸባቢኹም ይኹን ብሓፈሻ፣ ከመይ ምነገርካኒ? እወ፣ የቐንየለይ ሳሙኤል። እቲ ምድላዋት ብኣትላንታ ጥራይ ዘይኮነስ ብደረጃ ሰሜን ኣሜሪካ እንድዩ ተታሒዙ ዘሎ። ሓንቲ ነቲ ሰላማዊ ሰልፊ ተዳሉ ሽማግለ ወፂኣ ካብቲ ህዝባዊ ምንቅስቃስ ዝበሃል ወይ ከዓ ግራስሩትስ ሙቭመንት ዝብል እቲ ሰላማዊ ሰልፊ ብዝተኻእለ መጠን ንኩሉ ኣካል ናይ ሕብረተሰብ ኤርትራ ከሳትፍ ብዝኽእል መገዲ ክዳሎ እዩ ምድላዋት ክግበረሉ ጸኒሑ። ሰዓት እዚ ዳርጋ እቲ ምድላዋት ተወዲኡ ንድሕሪ ጽባሕ ወይ ንዕለት 19 ሰነ ኣብቲ ሰላማዊ ሰልፊ ንኽንርከብ ካብ ዝተፈላለዩ ስቴትስ ናብኡ ክንከይድ ምዃንና ወዲና ኦረዲ ዳርጋ ኣብቲ ምድላዋት ኢና ዘለና። ናብታ ናይ ኮሚሽን ኦፍ ኢንኳየሪ ዝበልካያ ሕቶኻ ንምምጻእ፣ እዚ ናይ ዲሲ ሰላማዊ ሰልፊ ክሕሰብ እንከሎ መጀመርያ እቲ ናይ ጉዳይ ስደተኛታት ኣብ ኣፍሪቃ ይኹን ኣብ ኣውሮጳ ይኹን ኣብ እስራኤል ንማሕበረሰብ ዓለም ንምንጋር ጉዳይ ኤርትራውያን ስደተኛታት ከኣ ኣቓልቦ ንኽረክብ፣ ብፍላይ ድማ መንግስቲ እስራኤል፣ ሕብረት ኣውሮጳ፣ ከምኡ እውን ሕቡራት መንግስታት ኣሜሪካን ኣካላት ናይ ዩናይትድ ኔሽንስ ዝኾና ትካላትን ጠንቂ ስደት ናይ ኤርትራውያን ብዝግባእ ተረዲኦም ንኤርትራውያን ኣድላይ ከለላ ወይ ከዓ ዕቑባ ንኽህብዎም መጸዋዕታ ንምሃብ እዩ እቲ ሰላማዊ ሰልፊ መጀመርያ ከም ዕላማ ተበጊሱ። ንሱ ዝተሓሓዝ እውን ብዛዕባ ኣብ ሰሃራ ይኹን ኣብ ሜዲትራንያን ባሕሪ ይኹን ክጠፍእ ዝጸንሐን ዘሎን ገና ህይወት ናይ ኤርትራውያን ንዕኡ ኣመልኪትካ እውን ሓዘንካ ንምግላጽ፣ ኣቤቱታ እውን ንማሕበረሰብ ዓለም ምግላጽ፣ በዚ ከዓ ማሕበረሰብ ዓለም ህይወት ስደተኛታት ኤርትራውያን ኣብ ምድሓን ዝከኣሎም ዘበለ ንኽገብሩ ጻውዒት ንምቕራብ እዩ እቲ ሰላማዊ ሰልፊ ዓሊሙ ተጀሚሩ ከም ሓሳባት። ዳሕራይ ኣብ መንጎ ገና እቲ ምድላዋት እንዳተገብረ እንከሎ እቲ ጸብጻብ ናይ ኮሚሽን ኦፍ ኢንኳየሪ ከዓ መጺኡ። ዝያዳ ነቲ ሒዝናዮ ዝተበገስና ሓሳባት ደሪዕልና ማለት እዩ። እቲ ጸብጻብ ናይ ኮሚሽን ኦፍ ኢንኳየሪ ከምቲ ኩላትና ክንከታተሎ ዝጸናሕና ዋላ እኳ ኣብ ደገ ካብ ዘለዉ ኤርትራውያን እንተተኣከበ ግን ካብ ኤርትራውያን ተኣኪቡ ካብ ካልእ ሳልሳይ ኣካል ዝተኣከበ ጸብጻብ ኣይኮነን ወይ ሓበሬታ ኣይኮነን። ሕጂ ቀጥታ በቲ ናይቲ ግዳይ ዋና ዝተኣከበ ጸብጻብ እዩ ወይ ሓበሬታ እዩ። ሕልፍ ሕልፍ ኢለ ግን እዩ ርእየ ነይረ ኣብኡ ዘሎ ሓበሬታታት። ንዕኡ ምርኩስ ጌርና ከዓ ኤርትራውያን ከምዚ ዝኣመሰለ በደላት ክወርዶም ጸኒሕና ኣሎ። ስለዚ ንከምዚ ዓይነት በደላት ኣብ ርእሲ ዜጋታት ዘውርድ ስርዓት ብማሕበረሰብ ዓለም እቲ ኣድላይ ዝበሃል ናይ ተነጽሎን ተጽዕኖን ስጉምታት ንክውሰደሉ፣ ኤርትራውያን ከዓ ነዚ ስርዓት እዚ እንታይ ዓይነት ግህሰታት እንዳፈጸመ ክመጽእ ከም ዝጸንሐ ብዝግባእ ፈሊጦም ምስ ህዝቦም ደው ክብሉ፣ ኣንጻር ስርዓት ደው ክብሉ፣ ክዛረቡ እዩ እቲ ቀንዲ ጻውዒት። ስለዚ እዛ ናይ ኮሚሽን ኦፍ ኢንኳየሪ ጸብጻብ ምውጻኣ ዝያዳ ነቲ ከነካይዶ ወጢንናዮ ዝጸናሕና መደባት ኣርጉዳትና ኣላ ሕጂ ማለት እዩ። ስለዚ ብከምዚ እየ እቲ ሓሳባት ክጠቕመልካ ዝኽእል። ኦኬ፣ ሕራይ፣ መቸም ዳርጋ ኣጠቓሊልካዮ ኣለኻ። ብምሉኡ እዚ ኣብ ኣሜሪካ ዝርከብ ዘሎ ኤርትራዊ ዜጋ፣ ብፍላይ ከኣ ኣብዚ ቀረባ ግዜ ወይ ከኣ ኣብ ዝሓለፈ ቀረባ ዓመታት ብሰንኪ ኣብ ኤርትራ ዘሎ ግህሰት ሰብኣዊ መሰላት ዝተሰደ ኤርትራዊ፣ ኣብዚ ሰላማዊ ሰልፊ ናይ ምስታፍ ቅሩብነቱ ከመይ ኣሎ? ብሓፈሽኡ እቲ ምድላዋት ከመይ ይመስል? እቲ ድሌትን ተሳትፎን ናይቲ ኤርትራዊ ዜጋ ከመይ እዩ? እወ፣ እቲ ጉዳይ እቲ ጉዳይ ክብለካ ከለኹ፣ እዚ ኣብ ኤርትራ ዘጋጥም ዘሎ ግህሰት ብቐረባ ነዚ ኣብዚ ቀረባ እዋን ናብ ሕቡራት መንግስታት ኣሜሪካ ዝመጸ መንእሰይ ይጸልዎ። ገሊኡ ግዳይ ናይቲ ስርዓት እዩ። ፊዚካሊ፣ ኢሞሽናሊ ግን ኩሉ ግዳይ ናይቲ ስርዓት እዩ። እቲ ናብዚ መጽእ ዘሎ ኤርትራዊ ከም ውጽኢት ናይ ኣብ ኤርትራ ዘሎ ፍሽለት ወይ ከዓ ፖለቲካል ፌለር እዩ ኣብዚ ተሰዲዱ ዝመጽእ ዘሎ። ስለዚ እዚ ኣብዚ ዘሎ መንእሰይ ልዕሊ ዝኾነ ሰብ ወጺኡ ነቲ ኣብ ርእሲኡን ኣብ ርእሲ ካልኦት ከምኡ ዝኣመሰሉ መንእሰያትን መዛንኡን ከጋጥም ዝጸንሐ በደላት ንኽገልጽ፣ ንኽወጽእ ኩሉ ሻዕ ቅሩብ እዩ። ኣብዚ ሰዓት እዚ ከም ዝበልካዮ እቲ ድልውነት ኣሎ። በብቦትኡ ክንሰምዖ ከም ዝጸናሕና ብዝተፈላለየ ናይ ኣኼባታት፣ ናይ ቴሌኮንፈረንሳት፣ ኩሉ ሻዕ እቶም መንእሰያት ከም ሓላፍነት ተሰሚዕዎም ኣብኡ ክሳተፉ ቀንዮም፣ ኣብቲ ኣክቹዋል ዴሞንስትሬሽን እውን ክሳተፉ ምዃኖም ክገልጹ ክንሰምዖም ቀኒና። ሓደ ናይ ሕቡራት መንግስታት ኣሜሪካ ህይወት ቁሩብ ፍልይ ዘብሎ ነገር እንታይ ኣሎ? እቲ ህይወት ቁሩብ ኢንተንስ ክውን ዝበለ እዩ፣ ጽዕቕ ዝበለ እዩ። ገለገሊኦም ኣብ ምዕራብ ናይ ግዛት ሰሜን ኣሜሪካ ዝነብሩ ኣለዉ፣ ከም በዓል ካሊፎርኒያ ኣሎ፣ ኣብቲ ዌስት ኮስት ዝበሃል። እዞም ሰባት እዚኣቶም ንዲሲ ምምጻእ ምናልባት ምስ ናይ ስራሕ ኩነታት፣ ናይ ካልእ ካልእ ናይ ናብራ፣ ናይ ስድራ ቤት ብኣካል ኣብቲ ዋሽንግተን ዲሲ ዘይክመጹ ይኽእሉ እዮም። ብመንፈስ ግን ኣካላት ናይቲ ሰላማዊ ሰልፊ እዮም። ዋላ ካብዚ ዘለናዮ ከተማ ኣትላንታ እውን ብዙሓት መንእሰያት ብሰንኪ ስራሕ ድዩ፣ ብሰንኪ ናብራ ድዩ፣ ብሰንኪ ካልእ ነቲ ሰላማዊ ሰልፊ እንዳደገፍዎ፣ እንዳደለይዎ፣ እንዳተቐበልዎ ብኣካል ኣብቲ ዝበሃል ዘሎ ናይ ዋሽንግተን ዲሲ ከድካ ዴሞንስትሬት ናይ ምግባር ዕድል ዘይክረኽቡ ይኽእሉ እዮም። እዚ ማለት ግን ሳፖርት ኣይገብርዎን እዮም ማለት ኣይኮነን። ሳፖርት ይገብርዎ እዮም። ምክንያቱ ንሶም እዮም እቶም ቀዳሞት ቪክቲምስ ወይ ከዓ ግዳያት ናይቲ ስርዓት። እቲ ፕሮክሲሚቲ ከዓ ዝያዳ ናብኦም ይዓዝዝ። ስለዚ እቲ ምድላዋቶም ናይ ብሓቂ እቲ መንፈስ ክትሰምዖ ከለኻ፣ ክትሪኦ ከለኻ ልዑል እዩ። ካብ ናይ ቅድሚ ሕጂ ፍልይ ብዝበለ ከዓ ብዝሕ ዝበለ መንእሰይ ኣብዚ ናይ ሕጂ ዴሞንስትሬሽን ክሳተፍ እዩ ኢልና ትጽቢት ንገብር። ኣብ ናይ ዲሲ ይኹን ዋላ 26 ዝግበር ኣብ ናይ ጀነቫ ሰላማዊ ሰልፊ። እዚ ብኸምዚ ክገልጾ ዝኽእል። ኦኬ። ሕራይ በረኸት፣ እሞ ዳርጋ ኩሉ ኣጠቓሊልካዮ ኣለኻ። ኣብ መወዳእታ ምናልባት ሓንቲ ነገር ጠቒስካ ክትዛዝም ምደለኹ። ንሱ ኸኣ ከም እትሪኦ ዘለኻ ኣብ ኤርትራ ግህሰት ሰብኣዊ መሰል ኣሎ እናተባህለ ከሎ ብመርማሪት ኮሚሽን ንስርዓት ህግደፍ ዝድግፉ ግሩሃት ዜጋታትና ኣብ ኤርትራ ግህሰት የለን ንምባል ኣብ ጀኔቭ ዝሸባሸቡ ኣለዉ እሞ ነዞም ኣብዚ እዋን እዚ ምልኪ ደጊፎም ምስ ምልኪ ዘሳስዩ ዘለዉ ወገናት እንታይ ምበልካዮም? እንታይ መልእኽቲ ኣለካ? እወ፣ ጽብቕቲ ሕቶ እያ ሳሙኤል። ሕጂ እንታይ እዩ፣ ኩላትና ናይ ብሓቂ እቲ ኣብ ቅድሜና ጋሪድና ዘሎ ግመ እልይ ኣቢልና እንድሕር ርኢናዮ፣ ኣብ ኤርትራ ዘሎ ስርዓት ነፍሲ ወከፍ ስድራ ቤት ኳሕኲሕዋ እዩ። ከም ቀሊል ኣብነት ከምጽኣልካ፣ ኣብ ዝሓለፈ እዋን ልዕሊ 300 ዜጋታት ኣብ ሜዲትራንያን ባሕሪ ክጠፍኡ እንከለዉ፣ እዞም ዜጋታት እዚኣቶም ስድራ ቤቶም ጥራይ ኣይኮኑን በቲ ጉዳይ ተተንኪፎም። ማለት ኣቦኦምን ኣዲኦምን ጥራይ ኣይኮኑን። ሓዎም፣ ሓብቶም፣ ወዲ ሓትኖኦም፣ ወዲ ሓወቦኦም፣ ከምኡ ኢሉ እቲ ሰንሰለት ገፊሕ እዩ። እኩብ ድምር ነፍሲ ወከፍ ስድራ ቤት በቲ ስርዓት ተተንኪፋ ምዃና እንተ ደኣ ኣሚንና፣ ብቐጥታ ይኹን ብተዘዋዋሪ እዞም ነቲ ስርዓት ዝደገፉ መሲሎም ወይ እውን ከም ዝደገፉ ኮይኖም ኣክት ዝገብሩ ዘለዉ ኣካላት ግዳያት እዮም። ግዳያት ናይቲ በቲ ስርዓት ኣብ ልዕሊ ዜጋታትና ዝወርድ ዘሎ መግረፍቲ እዮም። ሓዎም እዩ ዝውቃዕ ዘሎ፣ ሓብቶም እያ ትውቃዕ ዘላ፣ ወይ ሓብቶም እያ ክትዕመጽ ጸኒሓ፣ ሓዎም እዩ ክዕመጽ ጸኒሑ፣ ሓዎም እዩ ተጋሂሱ፣ ሓብቶም እያ ተጋሂሳ፣ ወይ ከዓ ደቆም እዮም። ስለዚ ኣብቲ ኣረዳድኦም ቁሩብ ምምዕርራያት የድልዮም እመስለኒ። ንሱ ኸዓ እንታይ እዩ? ንኹላትና ናይ ብሓቂ ዝጸልወና፣ ንኹላትና ናይ ብሓቂ ንድሕሪት ዝጎትት ኣካይዳ ኣብ ኤርትራ ከም ዘሎ ተረዲኦም፣ ምስቲ ዝተወጽዐ ኣካል ናይ ሕብረተሰብ ኤርትራ ደው ክብሉ ጻውዒት ዘቕርብ። ኣብኡ ምሳኣ ሓንቲ ተታሒዘ ክገልጻ ዝደሊ እንታይ ኣላ? ብዙሓት ሰባት፣ ኢንክሉዲንግ ሓደ ሓደ ወጻእተኛታት፣ ኣብ ኤርትራ ዘሎ ስደት ወይ ስደት ናይ ኤርትራውያን ጠንቁ ቁጠባ እዩ ዝብል መግለጺታት ብዙሕ ግዜ ደጋጊሞም ይህቡ እዮም። መጀመርያ እቲ ኣናሊሲስ ክንሪኦ እንከለና፣ ቁጠባ ውጽኢት ናይ ፖለቲካዊ ውድቀት እዩ። ኣብ ሓደ ሃገር ፖለቲካዊ ውድቀት እንተ ሃልዩ፣ ቁጠባዊ ውድቀት ከኣ ይመጽእ። ዋላ ቁጠባዊ ጸገማት እንድሕር ኮይኑ፣ ስደተኛታት ካብ ምዃን ኣይዓግቶም እዩ፣ በቲ ናቶም ቋንቋ ክንዛረብ እንተ ኮይና። ቤዚካሊ ግን ኣብ ኤርትራ ዘሎ ስርዓት፣ እቲ ናቱ ፖለቲካል ስትራክቸር፣ ፖለቲካል ኣይደንቲቲ፣ ፖለቲካል ማነር ብምሉኡ ክሳብ ዘይተቐየረ፣ ደምጻእኻ እንተምጻእኻ፣ እቲ ስደት ደው ክብል እዩ ኢልካ ዘይሕሰብ እዩ። ስለዚ ኣብዚ ኣረኣእያና ቁሩብ ክዕረ ይደሊ። ንሕና ይኹን፣ ንሕና ክብል ከለኹ ገለገለ ኤርትራውያን፣ እንደገና ካብ ማሕበረሰብ ዓለም፣ ሓደ ካብቲ ዕላማና ናይዚ ኣብ ዲሲ ንገብሮ ዘለና ዲሞንስትሬሽን እውን ጠንቂ ስደት ናይ ኤርትራውያን ኣብ ኤርትራ ዘሎ ፖለቲካዊ ስርዓት ምዃኑ ንምግላጽ እዩ። ስለዚ በዚኣ እቲኣ ሓሳባተይ ክጠምራ ዝደሊ፣ እቲ ሓሳባት ዝሃብካኒ የቐንየለይ ሳሙኤል። ኩሉ ኣካል ናይ ሕብረተሰብ ናይ ብሓቂ ሓቢሩ ክሓስብ፣ ንመጻኢ ከመይ ጌርና ሓቢርና ንነብር ኣብ ዝብል ኩነታት ክዛተ ደኣ ኣለዎ እምበር፣ ንሕና መንግስቲ ኢና ምባል ኣብ ሰዓት እዚ ባይ ዲፎልት እንታይ ማለት እዩ? ትብል ኣለኻ ማለት እዩ። ከምቲ ቀሺ ለስመንቱ ዝበሎ በደል እናተፈጸመ ስቕ ኢልካ ምርኣይ ምስ ተበዳሊ ምጽጋዕ ማለት እዩ። ሕጂ እዞም ኣሕዋትና እዚኣቶም እዞም 22 ሰነ ኣብ ጀኔቭ ነቲ ናይ ኮሚሽን ኦፍ ኢንኳየሪ ዝወፀ ጸብጻብ ተቃዊምና ሰላማዊ ሰልፊ ክንገብር ኢና ዝብሉ ዘለዉ እንታይ እዮም ዝብሉ ዘለዉ? ንሕና በደልቲ እዮም ዝብሉ ዘለዉ። ንሕና ምስ በደልቲ ክንስራዕ ኢና ድዮም ዝብሉ ዘለዉ? ዋላ ብሌጋል ኣስፔክት ክትሪኦም ከለኻ ማለት ቁሩብ ኣጸጋሚ ዝኾነ ኣመለኻኽታ ሒዞም እዮም ዝብገሱ ዘለዉ እሞ ክሓስቡሉ እየ ከዘኻኽሮም ዝደሊ። ሕራይ የቐንየለይ ብጣዕሚ በረኸት ስለቲ ዝሃብካና ሓበሬታ ኣመስግነካ። ኣብቲ ዕለት 19 ዝግበር ሰላማዊ ሰልፊ እውን ብቐጥታ ደዊለ ከዘራርበኩም ተስፋ ገብር። ነቲ ተካይድዎ ዘለኹም ሕልናዊ ሓላፍነት ከኣ ዓወትን ኣሳልጦን ክትረኽቡሉ ይምነየልኩም። የቐንየለይ ሳሙኤል። ይኣኽለካ ተረታዕ ብሕጊ ይኣኽለካ ይኣኽለካ ውቅያኖስ ሃብቲ ይኣኽለካ ብላሎ ማዕበል ውፅዓት ኣይትዝረጎ ቤትና ቤትና ይብል ኣሎ ድምፂ ውፅዓት ኣይትጠምት ቤትና ቤትና። ሕራይ ዝኸበርኩም ኣሕዋት ኣቶ ኣሰፋ ገብረ ኪዳን ከምኡውን ኣቶ ኖኤል መድሃኔ፣ ኣብዚ ሕጂ ቀረባ መዓልታት ኣብ 26 ሰነ ኣብ ጀኔቫ ብዝጋባእ ሰላማዊ ሰልፊ ክትሳተፉ ኣብ ምድላው ከም ዘለኹም ፈሊጠ ኣለኹ እሞ፣ ብፍላይ ከኣ ኣሰፋው ኣብ ለንደን ንዝርከብ ኤርትራዊ ተቓለስቲ ደንበ ፍትሒ ንበሎም ንጀኔቫ ዝኸዱ ሰባት ኣብ ምውድዳብ ትርከብ ኣለኻ እሞ፣ ከመይ ኣሎ ምውድዳብኩም? ከመይ እዩ እቲ ምቅርራብ? ኦኬ፣ ቴንክ ዩ ሳሙኤል። ኣብ ለንደን ከምዚ ትሰምዖ ዘለኹም ብዙሕ ምጉዝጓዝ እዩ ዝግበር ዘሎ። ስጋብ ሕጂ ጽቡቕ ግብረ መልሲ እዩ ዘሎ። ብዙሕ ሰብ ተቐሪቡ ኣሎ ክኸይድ ንጀኔቫ። ስጋብ ሕጂ ካብ ጸውዒት ካብ ዝገበርናዮ ዳርጋ ካብ ሰለስተ ሚኒባስ መሊእና ኣለና። ኦልረዲ ክኸዱ ተቐሪቦም ኣለዉ። ገሊኡ ከዓ እቲ ዘይከይድ እውን ወፈያ ይገብር ኣሎ። ነቲ ዝኸይድ ሓገዝ ክኸውን ብዙሕ ሰብ ዝኸፈለ ኣሎ። ስለዚ ለንደን ጥራይ ለንደን እውን ኣይኮነን፣ ካብ ወፃኢ ለንደን እውን ዝብገሱ ኣለዉ። ካብ ሊድስ፣ ካብ ኖቲንግሃም፣ በርሚንግሃም እውን በብውልቆም ከማን ነናእሽቱ ማኪና ዘን ናይ ሸሞንተ ሰባት ዝሕዛ ፒፕልስ ካሪየር ተኻርዮም ናቶም እውን ውልቆም መማኪኖም ሒዞም እውን ዝብገሱ ዳርጋ ማእለያ ዘይብሎም እዮም። ካልእ እውን ብነፈርቲ ብዙሕ ሰብ ይጓዓዝ ኣሎ። እቲ ነዊሕ ክጓዓዝ ዘይደሊ ብሓፂር ጉዕዞ ብነፋሪት ብዙሓት ኣለዉ ዝኸዱ ተቐሪቦም ዘለዉ። ስለዚ ብዙሕ ጽቡቕ እዩ ዘሎ። ተጎስጓስ እውን ጽቡቕ ከይዱ ኣሎ። ካልእ እውን ብዝተወሳኺ እውን ኣብዚ ኣነ ካብ ተበግሶ ካብ ዝገብሮ ዘለኹ ብዚ ናይ ፔይፓል ኣካውንት እውን ንጀኔቫ ዝተባሂሉ ብዙሕ ሓገዝ ዝብርከት ዘሎ። ድሮ ሎሚ 4,000 ፓውንድ ንጀኔቫ ንልእኽ ኣለና ናብቶም ኣዳለውቲ ክኸይድ። ካልእ እውን ኦልረዲ 1,000 ዝኸውን ካልእ እውን ተረፍ ኣሎ። ጽንሕ ኢልና ምስ ካልኦት ክንሰዶ ኢና ወይ ሒዝናዮ ምሳና ክንመጽእ ኢና። ስለዚ ኣብ ሙሉእ ዓለም ዘሎ ህዝቢ ብዙሕ ጽቡቕ ግብረ መልሲ ርኢና ኣሎ። ነቲ ውጽኢት እውን ሓፍ ኣቢልዎ ኣሎ። ኣብዚ ፓልቶክ ሩማት ብዙሕ ጎስጓስ ተኻይዱ፣ ኩሉ ሰብ ዓቕሙ የዋፍሎ። ብዌስተርን ዩኒየን ድዩ ብፔይፓል ድዩ ዳይሬክት ናብቲ ናተይ ኣካውንት ድዩ ብዙሕ እዩ መዓልታዊ እዩ ዝመጽእ ዘሎ። ስለዚ ከምዚ ዓይነት ተራእዩ ይፈልጥን። ናይ ሎሚ ዓመት ጀኔቫ ዲሞንስትሬሽን ጽቡቕ ተሳታፍነት ከም ዝህልዎ ተዓዚበ ኣለኹ ማለት እዩ። ሕራይ፣ ኖኤል፣ ኣጋጣሚ ኮይኑካ ድሕሪ እዚ ናይ መርማሪት ኮሚሽን ጸብጻብ ምቕራቡ ኣብ ዝተፈላለየ ማዕከናት ዜና ብዙሕ ግዜ ኢንተርቪው ጌርካ ኣለኻ። እቲ ጸብጻብ ካብ ዝቐረበሉ ክሳብ ሕጂ ዘሎ ምዕባሌታት ከመይ እዩ? ኣብ ኤርትራዊ ኮሚኒቲ ይኹን ዋላ ኣብቲ ማሕበረሰብ ዓለም እንታይ ትዕዝብትን ገምጋምን ኣለካ? የቐንየለይ ሳሙኤል። ተቐባልነት ብዙሕ ረኺቡ፣ ብዙሕ ማዕከናት ዜና ከማን ኣብ ጸብጻበን ኣቕርበኦ ኣለዋ። ሕጂ ዳርጋ ነብሲ ወከፍ ናይ ዜና ማዕከን እቲ ጉዳይ ተልዒላ፣ ነቲ ሕቶ እቲ ኣብ ኤሪትራ ዝኸውን ዘሎ ኩነታት ከመይ ከም ዘሎ፣ ምስኡ ተኣሳሲሩ ከኣ እዚ ናይ ስደተኛታት ቀጻሊ ዝውሕዝ ዘሎ ምንጩ እንታይ ከም ዝኾነ ዘርኢ ዝተፈላለየ ፕሮግራማትን መደባትን ተዳልዩ፣ ቴሌቪዥናት፣ ብሬድዮ፣ ኣብ ኮታ ሙሉእ ዓለም፣ ሙሉእ ኣውሮጳ ጽቡቕ ካቨሬጅ ክረክብ ቀንዩ። ኣብ ውሽጢ ህዝብና ከዓኒ ብዙሕ ዘተ፣ ጽቡቕ ዘተታት ይካየድ ኣሎ። እቲ ዓቢ ሕቶ ሰብ ኩሉ ዝሓቶ እንታይ እዩ እሞ፣ እንታይ እዩ ድሕሪ እዚ ሕጂ ጸብጻብ ዝወጽእ ኣሎ እሞ፣ ካብዚ ንኔው እሞ እንታይ እዩ ክመጽእ ዝብል ሕቶ እንድዩ። ኣብኡ ከዓኒ ከመይ ጌርካ ትቕጽል፣ እንታይ ኣንፈታት ኣሎ ብድሕሪኡ፣ ዝተፈላለዩ ተጣበቕቲ ሰብኣዊ መሰላት ኣብዚ ጉዳይ እዚ ተዋሲኦም እውን እቲ ጉዳይ ይርእይዎ። በየናይ ሸነኽ ተደፋእናዮ ሓይሽ ዝበሃል ዘረባታት እውን ዝረበሉን ሕሰበሉን ኣሎ። ሕጂ ብኩሉ ኩሉስ ሓደ ጽቡቕ ኣጋጣሚ ፈጢሩ ዘሎ እዩ እቲ ናተይ ትዕዝብቲ። ኣብ ውሽጥና ኹን ዋላ ኣብ ደገ ዓለም ክቕጽል እዚ ተራእዩ ዘሎ ናይ ብስራሕ ንኣብነት ትማሊ ኣብ ፓልቶክ ኩለን ፓልቶካት ሓቢረን ብሓደ ነዚ ጉዳይ እዚ ሃይላይት ገይረንኦ። ኣብዚ ጉዳይ እዚ ዘተ ነይሩ። ብዙሓት ኤርትራውያን ብተፈላለየ ሸነኻት ዝንቀሳቐሱ ዝነበሩ እውን ብሓደ ዝዋስእሉ ሃዋህው ፈጥር ኣሎ። እሞ ሓደ ዓይነታዊ ለውጢ ንሪእሉ ዘለና ኣጋጣሚ ኮይኑ ይስምዓኒ። ብኡ ቀጺሉ ከዓኒ ዓቢ ፍረ ክህልዎ፣ እቲ ህዝብና ከዓኒ ሓቢሩ ኩሉ ብሓደ ቋንቋ ብሓደ ቃል ክዛረብ ክኽእል ኣጋጣሚ ፍጠረሉ ኣሎ እሞ፣ ንዑ ተጠቂምና እታ ንደልያ ሃገር ንኽንሃንጽ መቸም ኩልና ንሰርሓሉ፣ ናትና ተወፋይነት ነሐድሰሉ ዕድል ክገብረልና ከዓ ተስፋ ገብር። ኣራይ ኣሰፋው፣ መቸም ኣብ ብዙሕ ኣጋጣሚታት ኣብ ዝውደብ ሰላማዊ ሰልፍታት ካብ ዝተፈላለየ ኩርና ዓለም ኣብ ዝመጽእ ናይ ደገፍ ወፈያ ተቐቢልካ ኣኪብካ ናብ እቶም ኣዳለውትን ኣወሃሃድትን ኣብ ምቕራብ ክሳብ ሕጂ ክትሰርሕ ጸኒሕካ ኣለኻ። ሕጂ እውን ከምኡ ትገብር ኣለኻ እሞ፣ ከምዚ ኖኤል ክጠቕሶ ዝጸንሐ፣ ኣብዚ ቀረባ ግዜ ኣርባዕተ ናይ ፓልቶክ ሩማት ብሓደ ሰሚረን ክሰርሓ ቀንየን ኣለዋ። ንስኻ እውን ኣብኡ ጸብጻብ ናይ በብዕለቱ ዝኣቱ ወፈያ ካብ ህዝቢ ዝተወፈየ ከተቕርብ ሰሚዐካ ኣለኹ። እቲ ብሓባር ምስራሕ እንታይ ስምዒት ይፈጥረልካ ንዓኻ? እወ፣ እዚ ናይ ለንቅነ ዝካየድ ዝቐነየ ብጣዕሚ ዘሐጉስ ኩነታት እዩ። እቲ ብሓባር ናይ ምስራሕ እውን ዓብዪ ኣበርክቶ እዩ ገይሩ ዘሎ። ምክንያቱ እቶም ፋሕፋሕ ኢለን ዝነበራ ናይ ፓልቶክ ሩማት እውን ኣብ ሓደ ኮይነን ክሰርሓ ምስ ጀመራ፣ እቲ ዝነበረ ህልኻት እውን ከሎ ተደምሲሱ ከም ዘሎ እዩ ዘርእየካ። እቲ ህዝቢ ኩሉ ሓደ ኮይኑ ሓሳባቱ ኣብ ሓደ ከም ዘሎ፣ ግና ስቕ ኢልካ ዘይጠቅም ህልልኻት ስለ ዝነበረ ንሱ ተወጊዱ፣ ሕጂ ብሓደ ክሰርሑ ክትርኢ ከለኻ፣ ሽዑ ዝነበረ ሃረርታ፣ ሽዑ ዝነበረ ናህሪ ናይቲ ስምዒታት ብጣዕሚ እየ ተሓጒሰ። እቲ ዝተገብረ ውጽኢቱ ከማን እቲ ኣበርክቶ ካብ ሙሉእ ዓለም ተራእዩ ይፈልጥን። ኩሉ ሰብ እዩ ተሃንዲዱ፣ ከምዚ ውድድር ኮይኑ፣ በቃ መልክዕ ውድድር ሒዝዎ። ኩሉ ኣነ ክንዲ ዝኸፍል፣ ኣነ ክንዲ ዝኽውስኽ፣ ኣነ ክንዲ ካብ ሙሉእ ዓለም፣ ካብ ኣውስትራልያ፣ ካብ ካናዳ፣ ካብ ኣሜሪካ፣ ኣብ ዝተፈላለየ ዓድታት፣ ሳንታ ሮዛ፣ ኣሪዞና፣ ደንቨር፣ እዚአን ዝበሃሉ መዓት፣ እዞም ናይ ቶሮንቶ፣ ናይ ኦታዋ፣ ብዙሕ ከተማታት እዩ። ካብ ስዑድያ ከይተረፈ እውን ገንዘብ እውን ተኻፊለ፣ ካብ ስዊድን፣ ኖርወይ ዝነበሩ እውን፣ ካብ ዓዲ እንግሊዝ እውን ብዙሕ ሰባት ሽዑ ደደቡ ኢሎም ይፅውዑ ነይሮም። ስለዚ እቲ ዝነበረ ስምዒት ብጣዕሚ ዘሐጉስ ኩነታት እዩ ዘሎ። ከምዚ ኢሉ ክቕፅል እውን ብቐፃሊ ዘን ሰለስተ መዓልቲ እውን ቀፂሉ ቀንዩ። ኩሉ ብሓንሳእ ኮይኑ ንጀኔቫ ክመፅእ ምዃኑ እውን ፃውዒት ኣቕሪቡ ኣሎ። ኩሉ እውን ንፅበዮ ኣለና። ስለዚ እቲ ተስፋ ዝህብ እዩ። እዚ ሰብ ምትእኽኻብ እውን ሞራል ሂብዎ ብሓንሳእ ንክሰርሕ እውን ዘኽእሎ ሃዋህው ተፈጢሩ ኣሎ። ስለዚ ነዚ ኣጋጣሚ እዚ ክንጥቀመሉ እውን ኩልና በብዘለናዮ ክንወናጨፍ ኣለና መስለኒ። ኣራይ፣ ከምዚ እንፈልጦ መቸም ሕጂ ኣብ ጀኔቫ ክልተ ወገን እዩ ሰላማዊ ሰልፊ ዘቕርብ ዘሎ ማለት እዩ። ሓደ እቲ ንስርዓት ህግደፍ ዝድግፍ ብ22 ሰነ ኣብ ኤርትራ ግህሰት ሰብኣዊ መሰል የለን ክብል ተቐሪቡ ኣሎ። እቲ መርማሪት ኮሚሽን ዝበፅሐቶ ውሳኔ ዝድግፍ ደላይ ፍትሒ ተቓላሲ ከዓ ወፃ ናይ ህዝብና ማሕበረሰብ ዓለም ፈሊጥዎ፣ ስለዚ እንቋዕ ወፃና ተፈልጠ ክብል እውን ተቐሪቡ ኣሎ ነቲ ጸብጻብ ክድግፍ። በዚ ኣጋጣሚ እዚ ነዞም ኣብ ኤርትራ ግህሰት የለን ክብሉ ዝሸባሸቡ ዘለዉ ወይ ክነቕሉ ዝብገሱ ዘለዉ ኤርትራውያን ዜጋታት እንታይ መልእኽቲ ኣለካ ኖኤል? ኣነ ከምኡ ክብሉ ከመይ ኢሎም ክእሉ ከማን ክትርዳእኒ ብዙሕ ተሸግረኒ። ምክንያቱ እዚ ብውልቃዊ ወይ ብብሕቲ ክትረኽቦም ከለኻ ዝሰምዖ ዕላላት ካልእ እዩ። ግን ስለምንታይ ንዕኡ ሓቢኦም ከም ሓደ ጸገም ከም ዘየለ ገይሮም ዝዛረቡ? ዘመዶም ኣብ ድሃይ ምስ ኣጥፍአ፣ ኣታ ንዑባ መን ኣሎ ኣብኡ ዝንቀሳቐስ ትፈልጥዎ ሰብ ኣሎ ዶ? ወይ ኣብቲ ሬፊጂ ካምፕስ ገለ ኣለዉ ዶ እንዳበሉ ዝሓቱ ሲ ቀዳሞት እዮም ንሳቶም ነው። ሕጂ ኣነ ይትርዳእኒ ናቶም መርገጺ። ምክንያቱ ንዕኦም ብኣካል ተዘይወረዶም ንሓዎም፣ ንወዲ ሓፍቶም፣ ንኣኮኦም፣ ንሓወቦኦም ኣጋጢሞም ኣሎ። ዘይተተንከፈ ሰብ የለን ኩልና ከም ንፈልጦ። ግን ክሳዕ ክንደይ ክጽመሙ ተቐሪቦም ኣለዉ? ምናልባት ንዖም ዝቐርብ ሕቶ እዩ። ግን ኣነ ዝብሎም ሓንቲ ነገር ተላ፣ እቲ ሰብኣውነትና ከይከደና ቁሩብ ሂማኒቲ ናትና ከይጠፍአ እንከሎ ሲ ርእሰ ገምጋም ንግበር ኣብዚ ሰዓት እዚ ክገብሩ ከዓ ይፅውዖም። ምክንያቱ ሕልና ዘለዎ ሰብ እቲ ኩሉ እንዳረኣየ እቲ ኩሉ እንዳሰምዐ ሓንቲ ነገር የለን ኢሉ ክዛረብ ኣንፃር ሕልኑ እዩ ዝንቀሳቐስ ዘሎ። ስለዚ ንሕልንኦም ፅንክብሉ እሞ ዓይኖም ከፊቶም ዓገብ ይግበር ኣሎ፣ ደው በል እዚ ዝግበር ዘሎ ፀገም ክትብል ከለኻ ሲ ንሃገርካ ትሸይጥ ኣለኻ፣ ንህዝብኻ ትሸይጥ ኣለኻ ማለት ኣይኮነን። እንታይ ደኣ ምስ ፍትሒ፣ ምስ ሕጊ ትኸውን ኣለኻ። ከምዚ ዘላቶ ትቐፂላ ዓድና ሲ ክትህሉ ድያ ክትህሉን ከማን ዳርጋ ኣብ ሓደጋ በፂሓትሉ ዘላ ኩነታት እንዲ ዘሎ፣ ሕጂ ነዚ ተዓሚትካ ስቕ ኢልካ እናደገፍካ ምኻድ ንመጻኢ ናይቲ ሃገር እውን ኣብ ሓደጋ ምውዳቕ ስለ ዝኾነ ልቦና ገይሮም ኣስተውዒሎም ኩሉ ሪኦም ምስ ርትዕን ምስ ሓቅን ደው ክብሉ እዩ መፀዋዕታይ። ሕራይ፣ ኣጋጣሚ ኮይኑ እዚ ሒዝናዮ ዘለና ወርሒ፣ ወርሒ ሰነ፣ ዳርጋ ብወርሓ ሰማእታትና ንዝክረላ ክብርቲ ወርሒ እያ። ብፍላይ ከዓ 20 ሰነ እታ መዓልቲ መዓልቲ ሰማእታት እያ። እዚ ሕጂ ንኸዶ ዘለና ጉዕዞ ናይ ጀኔቭ ይኹን እቲ ዝግበር ሰላማዊ ሰልፊ እውን ኣብዚ ታሪኻዊ እዋን እዩ ዝካየድ ዘሎ። ስለዚ ኣብዚ ሰማእታትና ንዝክረሉ ወርሒ እዚ ደገፍትን ተቃወምትን ወይ ደለይቲ ፍትሕን ኣርጋእቲ ምልክን ኮይንና ጠጠው ኢልና ኣለና ኤርትራውያን። እሞ በዚ ኣጋጣሚ እዚ ብመዓልቲ ሰማእታት ንህዝቢ ኤርትራ እንታይ መልእኽቲ ኣለካ ኣሰፋው? ሓቅኻ ከም ዝበልካ እዚ ወርሒ እዚ ኣገዳሲ ንሰማእታትና ንዝክረሉ ናይ 20 ሰነ ተዘክሮታት ኩሉ ግዜ እውን ንዝክሮ ኢና። ኣብዚ ዓዲ እዚ መደባት ንገብር ኢና። ግን እዚ ከምዚ ኢልካ ዘለኻ ሕጂ እዚ ኩነታት ኣብ ምንታይ በፂሑ ከም ዘሎ፣ ጥርዙ በፂሑ ናይ ኤርትራ ሰብኣዊ መሰላት ተገፊፉ፣ ህዝቢ ተገፊዑ፣ ምስ ኤርትራ ብሕማቕ ኩነታት ትርከብ ስለ ዘላ፣ እዚ እቶም ስዋኣትና ዝወደቁሉ መትከል ተረጊፁ ከም ዘሎ፣ ተጠሊሙ ስለ ዘሎ እዚ ናይ ስዋኣት ማሕላ ንዕኡ ንሕና ከመይ ጌርና መዝዮም ኣኽረርቲ ዋላ በሎም ክነረድእ እቲ ኩነታት ኣብ ጌጋ ይብገሱ ከም ዘለዉ ሕጂ እዚ ንዕኡ ደጊፎም ክለዓሉ ብጣዕሚ ዘሰክፍ እዩ እቲ ኩነታት ዝገብሮ ዘለዉ። ንዕኡ ክንምክት ከዓ ተዳሊና ኣለና። ኣብ ዝኾነ ጉዳይ ነዚ ናይ ስዋኣትና እውን ክንዝክር ኢና ኣብዚ ቀረባ ግዜ። ስለዚ እቲ ዝግበር ዘሎ ሲ እቲ ናይ ሰነ ኩነታት ንኩሉ እዩ ዝምልከት። ስለዚ እዚ ወፂኡ ዘሎ እዚ ናይ ኮሚሽን ውሳኔ እውን ንዕኡ ዘራጉድ ስለ ዝኾነ ነዚ ንብሎ ዘለና መሰላት ንክነኽብር ዝሕግዘና ውሳኔ ስለ ዝኾነ ንዕኡ ከም ሓደ ጌርና ነዞም ኣሕዋትና ናብ ልቦም ተመለሱ። እዚ ዝግበር ዘሎ ኣየዋፅእን እዩ። ናይ ኤርትራ ኩነታት ሕማቕ እዩ ዘሎ። ንዕኡ ምስ ህዝብኩም ኮንኩም ተዋስኡ ኣብ ምባል ክንጉስጉሰሉ፣ ነዚ ብሽም ናይዞም ስዋኣት ከዓ እቲ መልእኽቲ ክንገብሮ ኣለና ማለት እዩ። ኖኤል እውን ብተመሳሳሊ ኣብዚ ክቡር ወርሒ እዚ ዕለተ ሰማእታት ወርሒ ሰነ ዘለካ መልእኽቲ ናብ ህዝቢ ኤርትራ ብሓፈሽኡ? ኦኬ። ሕድሪ ሰማእታትና ወይ እዛ ወርሒ ሰነ ሲ ረዛን ወርሒ እንድያ። ሕጂ እቶም ምስ ፍትሒ፣ ምስ ሕጊ፣ ንፍትሒ ወይ ንሕጊ፣ ንስርዓት ሕጊ ኢልና ንቃለስ ዘለና፣ ብተዛዋሪ መገዲ እንታይ ኢና ንብል ዘለና? ሕድሪ ስዋኣትና ኣይጠለም። ምክንያቱ ሓደ ካብዞም ስዋኣት ተሓቲቱሎም መዓልቲ ነዚ ዲኻ ተሰዊእካ ነርካ ተዝበሃል ሲ ሓደ እወ እዚ የደሊ ነይረ ዝብል ኣይምረኸብናን። ከምኡ ካብ ኮነ ከምዚ ሰፋ ኩሎ ዝፀንሐ ሕድሪ ስዋኣትና ይዘከር እንዳበልካ ናይ ዘረባ ነገር ጥራሕ ኣይኮነን። ማለት ክንደይ ቤተሰባት ዝፈትዎም ደቆም ዝሰኣኑሉ ግዜ እሞ ከዓ ነቲ ዓብዪ ብርሃን፣ መጻኢ ብርሃን ናይቲ ሃገር ንኽብሉ ማለት እዩ። ሕጂ እዚ ኩሉ ተኸፊሉሉ፣ እዚ ኩሉ ሓሊፉ ከብቅዕ፣ ሕጂ ከዓ ተመሊስና ስዋኣት ንኸፍል ኣለና ማለት እዩ። ኣብ ምድረ በዳ ናይ ሰሃራ፣ ኣብ ሜዲተራንያን ከዓኒ ክንደይ መንእሰያትና ጠፍኡ ኣለዉ። ሕጂ እቲ ሕድሪ ሰማእታትና እዚ ነበረን። ሕድሪ ሰማእታትና ነበረ ኩሉ ህዝቢ ብሓደ ተፋቒሩ ኣብ ዓዲ ብሰላም ዝነብረሉ ሃገር ንምፍጣር፣ ብቁጠባ እንተኾነ እውን ኣብ ዝሓሸ ደረጃ ተዓድና ትበፅሓሉ ኩነታት እሞ ህዝብና ከዓኒ ከይጠመየ ከይዓረቐ ምስ ጎረባብቱን ምስ ክፍለ ዓለምን ብሰላም ተተሓሒዙ ዝነብረላ ዝሕጎሰላ ህይወት ንክነብር እዩ ነይሩ እቲ ሕድሪ ስዋኣትና። እሞ ኣይንረስዓዮ ክብሎም ዘለኹ እቶም 22 ሰላማዊ ሰልፊ ክገብሩ ዝኸዱ ዘለዉ። ድሓር ኩላትና ሓቢርና ከዓኒ እዚ መልእኽቲ እዚ እንተ ደኣ ተረዲኡና እሞ ሰሪሕናሉ ከዓ እታ ንሶም ተሰውኡላ ኤሪትራ ከነምፅእ ብዙሕ ክፅግመናን እዩ እሞ መፀዋዕታይ እዚ እዩ። ኣነ ከዓ እሞ ዝኸበርኩም ኣሕዋት የቐነለይ ስለቲ ዝሃብኩምኒ መብርሂ የመስግነኩም።